سلام كمي تصنحو كورات خاتاتلتي نزي ساعات زحارنا يوم حصرتن اواناون زولنا يوم زيناتات إن لكم متينا لنا نخد كاتلنا دمان عدم ببعمتو قجل خيلاتات حاخيمنا بإرتراخ تلخ تصنحت شاينا لومون توسخت قجل لنا واسمرا بمسداد نهزول تفاريت عنا ومدايا قلقلوتي هولو لوم عسران شوعاتن لكايت كلتشن عسران شدشن بمسارة انباس شاينا باسمرا زرقو حابريتا كما رأيات مونغو هاقرات إرتران شاينا نزل موق زمدنا لعلوات كيلاتات زحاقفو قجل حاخيم إرترا أبس تفاريت عنا ومدايا نهزو قلقلوتي هو خمزلو تقاليسو بخالي زينانا دما نتوبنا استاد 3 عامات بإرترا سلطنو فليات حيلتات صومال ناو هاجروم دحر مملاسهم قدامي مينيستر صومال أب مقادش زركو وتادراو معسكر جنرال غوردر باكال بمرخاو نايم قعدحان مصخ مداو تغير لهم زنبو كلهم مداو ميابو تدرنا سلطن أبالا سراوي صوماليا أبتا هاجر صنح شبراو نوصن كل عين شجرات قاتمم لا من رقعات هزوام كوحسو تغير لهم الله بخالي زينانا دما هاجرنا إرتراو كله هجراو مقابا أياتات بمنسيات دبلوماسيا ودكاتو كاللا. As a close neighbor of Sudan, we seek and stress for a genuine and comprehensive resolution. بخالي زينانا دما التات فان خاب بحر دار 6 كيلومتر رحيق زركب بوتاتات صعوق متقعت يكايدو خمزلو تقاليسو لو مني اجفر ورا رأس ختما زخنت يسامل لاو تحطو صرفان اتيالا ناي فانو متقعت كاوتات قالايت انا قصيل زلو خوينو سراويت بلصقنا قالايت انا غديفو او قالاي حواسا ناي بحر تريت نمنتاي خكايد كم استجدده او غزي زي ورالكم حج بريلكم كخوني لا تسويت نقبر بخالي زينانا دما اهاتات حيل بحر إرترا تطان رقاتن قماقم قيب بحر نمحلاو علمو ابور سودان روعي قزيو من قصواتي كايد اللخبل الويشت نويس حبيرو مسارت حبريتا الويشت ترخب حبريتا حيل بحر إرترا زمانيا نايو مراخب عاتيغو اهادو هاو دقف كبت تطوارات قماقم بورت سودان من قصواتي كايد كم زل تفاليتو بخالي زينانا دما منيستر زينان حبريتان إرترا مس أمباسادر حاجي تراخبو أبتست خايدة زيتم مونغي إرتران هندن زلنا ينوح قزا زمدنا نمدل دالن بفلاي دما عودة حبريتان زينان زل خلطاو متحقاز من معالن مسعفحن أبزكالو لستفال نتفات بعمق وتمايتم بخالي زينانا دما عينوك ملورهانا وحمشاي مدخ سالساي ترتحيزو جرمنا وتقلادما جرمن زينكا او كتما روفافون تقايدة كلاسيكال حمشاي مدخ زر رواندا تعاويت الله اسرائيلاوي تمار انهون كال اي ترتخ حزن كله تاب هاجراويت غانتا إرترا هينوك ملورهان دما سالساي ترتحيزو كالي إرترا وتقلادما يباك ايد دما ربعي ترتاق حزو خيلة ملو بخالي زينانا دما جنرال البرهان مس أبي أحمد كزارو ترقاقام حتتات كوان تقربالو كاب إيتيبيا جنزو خوانا حبريتا خمزي رخا وحبيرو جنرال البرهان مس إميركا وتنتاني كاملين هانا سبزا كايدا ركب كاب إيتيبيا ناو حالتات قلت فدقف زلاغ وتدراو قرب كام زلا بمقلاس ازن مزراو دما نمرحا إيتيبيا بترقاقام اوان أبزحاتو تلو تحطو دما خملس كام زي كالا قليسو بخالي زينانا دما دماي منيستر سودان قبص مبصحي كايد الله تمال 26 لكايد كلتشن 26 قداماي منيستر سودان دكتور كامل إدريس ناي كلتا معلت ناي سرح عدت مقبار كايرات يلا قداماي منيستر سودان مس بريدن قبص عبد فتح السيسن كومون مس مزنو قداماي منيستر قبصي دكتور مصطفى دما خراخو يوم بخالي زينانا دما وتر أمريكان إيران مأخلاي مراق زخونا غزيو خل عالكم زخل يقلص الله بمسرت كاو عالماو مروات حبريات وص زلو سراج كاو صصابات امونغو واشنطن تيران زلو وتدراو مسحاب نازل على درجه تسغاغير الله زروسن وتر زو زخونا ساعنا وتدراو قچت قير كم زخل تنتنت بوليتيكان كيلات صطان عالم يتنقلو يتوتر زياده زغدد دما لتين هاغرات سراج كاو زوات مأخلاي مراق بفلاي دما وش مت فرس بابيل مندب دلون وتدراو منقسقات بمسفحن حيل ايرن بحر نازل على تنقق ماتنيو اذا خناتات زنا علماو عداغا ندادن صطا ماخلاي مراقن او يسغات فطير زركب زلو خوينو منغستي أمريكان إيران بمتكوار توسخ وتدراو صوت خجبر كله إيران بوغنا نللاونتا نمكل خال زخونه سقمتي كم موساد ندحيت كم زيتون لما تقلص الله بخالي زينانا دما باصعن ممهران قدمه تمرت سلطانات توهيبو چنفر تمرت زوا سميناو قي بحري مش چنفر محبر ممهران نايت زوا بموحد ابنو اسات زواتات غندا باصع شعب قال علن فروك اندهلاكن نستواصو لعل 8 ممهران قدمه تمرتي او 16 شخص كاب 21 لكايتو سرحم زغبوم سلطانات توهيبو نتبكلا حساون غبرن تسنيه سلطنا ابغا مهاراتي متات قدمه تمرتي اتقاقما مسالات مهرو اوطن مهرو خمون ابتا اليان تحدان صنازه تكرم منبار
ምግባሩ ኣብቲ ጨንፈር ሓላፊ ምምዕባል ዓቕሚ ሰብ መምህር ግርማይ ዘርአ ያዕቆብ ገሊጹ። ሓላፊ ኣሃዱ ቅድሚ ትምህርቲ መምህር ጀሚላ ሓሰንን ሓላፊ ጨንፈር ማሕበር መምህራን መምህር ሳልሕ መሓሰንን ብወገኖም ዝውሃብ ስልጠናታት ባይታ ዘምፅኦ ለውጢ ክልክዕ ከም ዝግባእ ብምጥቃስ ሰልጠንቲ ናብ ቦታ ስርሖም ምስ ተመለሱ ንዝቐሰምዎ ፍልጠት ናብ መሳርቶም ከመሓላልፉ ድማ ተላብዮም። ኣብ መወዳእታ ሓላፊ መምህራን ፋይናንስን ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ኣመና ሳልሕ ኣብ ህፃናት ዝግበር ወፍሪ ምሕያል ብቕዓትን ትምህርትን ልዕል ታራ ከም ዘለዎ ድማ ጠቂሳ ኣብ መስርሕ ምምሃርን ምስትምሃርን ዘጋጠም ሕፅረታት ንምምላእ ቀጻሊ ስልጠናታት ክትትልን ከም ዘድሊ ገሊጻ። ብኻሊእ ዜናና ድማ ከማዊ ሆስፒታል ጎልድ ዘይተመሓላለፍቲ ሕማማት ንምቁፅጻር ይሰርሕ ኣሎ። ኣብ ከማዊ ሆስፒታል ጎልድ ጎኒ ጎኒ ዝውሃብ ስሩዕ ሕክምናዊ ኣገልግሎት ዘይተመሓላለፍቲ ሕማማት ንምቁፅጻር ልዕሊ ቃልቦ ተዋሂቦ ይስራሕ ከም ዘሎ ተሓቢሩ። ዶክተር ነቢል ዮሴፍ ዝሃቦ ሓበሬታ ኣብቲ ትካል ኩሎም መሰረታዊ ሕክምና ኣገልግሎት ስለ ዝወሃቡ ነበርቲ ዝለዓለ ሕክምና ንምርካብ ዝነበሮም ሃልኪ ከም ዝነከየ ብምጥቃስ ኣብ ሓደገኛነት ዘይተመሓላለፍቲ ሕማማት ፀንሐ ትሑት ንቕሓት ብምዕባይ ሜላታት ፈውስን ምክልኻልን ንምስራፅ ዝምስገን መደባት ከም ተሰላሰለ ኣብሪሁ። ንሕማም ሽኮር ልዑል ጸቕጢ ደምን ካልኦት ዘይተመሓላለፍቲ ሕማማትን ስሩዕ ክትትል ከም ዝተገበረን ነፃ ፈውሳ ከም ዝተዋህበን ዝገለጸ ዶክተር ነቢል መረዳእታ ሕብረተሰብ ኣገባባት ምክልኻል ዘይተመሓላለፍቲ ሕማማት ርት ብምጽንሑ ቁፅሪ ሕሙማትን ዓይነት ዘይተመሓላለፍቲ ሕማማትን ክንዮ ምዝጉብ ክኸውን ከም ዝኽእል ብቐጻሊ ከም ዝስርሐሉ ድማ ኣገንዚቡ ተገልገልቲ ብወገኖም ዝግበረሎም ምክትታልን ዝረኸብዎ ነፃ ሕክምናዊ ኣገልግሎትን ፍወሳን ሕማሞም ፈሊጦምን ተቆጻጺሮምን ስሩዕ ህይወቶም ክመርሑ ከም ዝወቅዑ ብምሕባር ኣብቲ ከማዊ ሆስፒታል ዝግበር ዘሎ ሰብኣውን ንዋታውን ወሰኽ ኣብ ዝህብ ኣገልግሎት ዓይነታዊ ለውጢ ከም ዝገበረ ድማ ገሊጾም። ብኻሊእ ዜናና ድማ ፕሮግራም ኒኩሌር ኢራን ዳግመ ብዓይኒ ኣሜሪካ ኣትየሎ። ኣሜሪካ ናብቲ ዞባ ናይ ውግእ መራኽብን ነፈርቲ ነፅጊዓ ዘላ ኮይና ፕሬዚደንት ዶናልድ ትራምፕ ብ19 ለካቲት 2025 ጭቡጥ ስምምዕ እንተዘይተበፂሑ ሕማቕ ነገር ክፍጠር ይኽእል ኣጠንቂቖም እምበረ ይርስዕን። ሎሚ ድማ ሰበስልጣን ኢራን ኣሜሪካ ናብ ስዊዘርላንድ ሳልሳይ ዙርያ ዘይቀጥታዊ ዝርርብ ከካይዱ ምዃኖም እዚ ድማ ብፕሬዚደንት ኣሜሪካ ዶናልድ ትራምፕ ክመፅእ ንዝኽእል መጥቃዕቲ ክተርፍ ከም ዝኽእል ድማ ይግመት። ኒኩሌራዊ ወፅዋራት ክህልዎም ይኽእልን እዩ። እዚ ድማ ኣዝዩ ቀሊል ጉዳይ እዩ። ኒኩሌሳዊ ወፅዋር እንተሃልይዎም ማእኸላይ ምብራቕ ሰላም ክህሉ ይኽእልን ይኽእል ድማ ገሊጹ። ኢራን ብተደጋጋሚ ኒኩሌሳዊ ቦምባ ክህልዋ ከም ዘይትደሊ ድማ ገሊጻ እያ። ዓለማዊ ትካል ኣቶሚክ ፀዓት ሓዊሱ ብዙሓት ሃገራት ግን ንቓል ኢራን ኣሚነን ክወስዳ ፈቃደኛታት ኣይኮናን። ኣብ ሰነ ዝሓለፈ ዓመት 2025 መንጎ ኢራንን እስራኤልን ን12 መዓልታት ፀንሐ ኩናት ድሕሪ ምክያዱ ኩነታት ኒኩሌር ፕሮግራም ኢራን ንጹር ኣይኮነን። ኣሜሪካ ኣብቲ ግጭት ንሓፂር እዋን ጣልቃ ብምእታው ኣብ ልዕሊ ትካላት ኒኩሌር ኢራን መጥቃዕቲ ነፈርቲ ተካይዳ። እቶም ዕላማ ዝተገበረሎም መሰለጥያታት ድማ ኣብ ኣስፋሃን ዝርከብ ኢንስቲትዩት ምርምር ኒኩሌር ከምኡውን ኣብ ታናዝን ፎርደሙን ዝርከቡ ትካላት ምህብታም ኢራንዮም እዮም። ድሕሪ እቲ መጥቃዕቲ ትራምፕ እቶም መሳለጥያታት ካብ ጥቕሚ ወፂኦም እዮም ክብል ዝገለጸ ኮይኑ ድሕሪ ሓደ ሰሙን ሓላፊ ዓለማዊ ትካል ኣቶሚክ ፀዓት ዝሃቦ መልሲ ድማ እቲ ኣብ ልዕሊ እቶም መሳለጥያታት ዝተፈፀመ መጥቃዕቲ ከቢድ እኳ እንተኾነ ሙሉእ ከም ዘይኮነ ናብ ውሽጢ ኣዋርሒ ድማ ምህብታም ከም ዝጅምር ገሊጹ እዩ። እስራኤል ዝሓለፈ ዓመት ብ13 ሰነ መጥቃዕቲ ዘካየደትሉ እዋን ኢራን 140 ኪሎ ዝምዘን ዝሃፍተመን ሳሚታዊት ዕቁር ኢራንዮም ከም ዝነበራ ድማ ይገልጽ። እዚ ድማ ካብቲ ንሓደ ጽዋር ንምፍራይ ዘድሊ ክፋል ጥራይ እዩ። ጉረሰብ ወርሒ ጥቅምትን ሳይሶይት ፕረስ ዝሃቦ ሓበሬታ እዚ መጠን ዝያዳ እንተሃፍቲሙ 10 ኒኩሌራዊ ቦምባታት ንምፍራይ ዝእኹል ክኸውን ከም ዝኽእል ድማ ገሊጹ ነይሩ እዩ። ኣብ ሕዳር ሚኒስትሪ ጉዳያት ወፃኢ ኢራን ዝሃቦ ሓበሬታ ድማ ምህፍታም ኢራንዮም ሕጂ ደው ኢሉ እዩ ክብል ገሊጹ። እወነት መሳለጥያትን ነተን ማሽናትን ዕኒኻየን እቲ ቴክኖሎጂ ግን ከዓነ ይኽእልን ቆራጥነትና ድማ ክትሃርሞ ይትኽእልን ክብል ኣብ ዝሓለፈ ወርሒ ንፎከስ ኒውስ ሓቢሩ። ጉረሰብ ጥርን ሮይተርስ ዝሃቦ ሓበሬታ እቲ ዓለማዊ ተቆጻጻሪ ኒኩሌር ኣብ ኢራን ዘይተሃረመ 13 ኒኩሌራዊ ቦታታት ክምርምር ከም ዝኽኣለ ገሊጹ። 3 ወሰንቲ ቦታታት ግን ክምርምር ኣይከኣለን። እቲ ትካል ንመወዳእታ ግዜ ቅድሚ 7 ወርሒ እዩ ኣብ ኢራን ኣዝዩ ዝሃፍተመ ዕቁር ኢራንዮም ክምርምር ክኢሉ። ብዛዕባ ኣቀማምጣ ኩነታት እቲ መኻዝን ከምኡውን ብዛዕባ ኩነታት ናይቲ ኢራንዮም ዘምዕብላ ትካላት ድማ ርግፀኛ ኣይኮነን። መንግስቲ ኢራን ናይ ኒኩሌር መደባትን ሰላማዊ ማዕላት ጥራይ ከውዕል ብተደጋጋሚ ክገልጽ ፀንሐ ኮይኑ እቲ ሃገር ዝፈረመቶ ስምምዕ ኒኩሌሳዊ ቴክኖሎጂ ንሕክምና ሕርሻን ፀዓትን ጥራይ ንምጥቃም ዘፍቅድ ኮይኑ ንምዕባል ኒኩሌሳዊ ኣፅዋር ዘኽልክል እዩ። ይኹን እምበር ብህግራዊ ኤጀንሲ ኣቶሚክ ፀዓት ን10 ዓመታት ዝቐጸለ ምርመራ ኢራን ካብ መወዳእታ 1980ታት ክሳብ 2003 ምስ ምዕባል ኒኩሌሳዊ ኣፅዋራት እተኣሳሰር ዝተፈላለዩ ንጥፈታት ከም ዘዋፈረት ድማ ኣረጋጊጹ። ብኻሊእ ዜናና ድማ ኣብ ዝሓለፈ ሰሙን ጢቦር ናጂ ኣብ ጋዜጣ ቀርኒ ኣፍሪካ ዘውፅኦ መግለጺ ንኤርትራ ከጸልም ተዓዚብና ዘለና ኮይና ካብቲ ኣብቲ ዞባ ዘሎ ናይ ሓቂ ወጥሪ ምርሕ ብዝበለ ዝተማዛዊዕን ትንቢታዊ ግምታት ተቕሪቡ ዘሎ ኮይኑ እዚ ድማ ብብዙሕ መድያት ዘግርም ኣይኮነን። እቲ ቆልዓ ጥጥቆ ዝነበረ ናይ ኣሜሪካ ሓጋዝ ጸሓፊ ጉዳያት ወፃኢ ኣፍሪካ ብሓቂ እውን ቅንዕናን ሓቅነታውን ዝተሓተተ እዩ። እቲ ኣብ ቀርኒ ኣፍሪካ ዘሎ ወገንተኛ ብዘይ ፖለቲካዊ መረባቱ ዝተጸለወ ስለ ዝኾነ እዚ መዓልታት ናጽነት ሶማሊላንድ ዝገብሮ ዘሎ ምትእምማን ጽኑዕ ንስናሰብ ጉዳይ
ሱዳን ዝገበሮ መርኣያ ናይዚ እዩ ኣብ ጉዳይ ኤርትራ ብዝምልከት ድማ ናይ ኣዲስ ኣበባ ኣምባሳደር ዝነበረሉ እዋን ስርዓት ኢትዮጵያ ዓለማዊ ሕጊ ብምጥሓስን ንውዕል ሰላም ኣልጀርስ ናይ መወዳእታን ቀያድን ውሳነ ኮሚሽን ዶብ ብምጥሓስ ንልዕላዊ መሬት ኤርትራ ወሪሩ ዝጸንሐ ተዓዛዝን ደጋፍን ኮይኑ ከም ጸንሐ ድማ ይርስዕን ኣሜሪካ ሓንቲ ካብተን ዓቀብቲ ውዕል ኣልጀርስ እኳ እንተነበረት ናጅግን ስርዓት ኢትዮጵያን ልዕላዊ መሬት ኤርትራ ሓባ ድማ ሓዊስካ ንልዕሊ 2 ዓመታት ወሪሩ ንኽጸንሕ ድማ ክጣወቀሉ ጸኒሑ እዩ እዚ ድማ ክስካብ 2018 ዝቐጸለ ምቕያር ስርዓት ዝብል ዕላማ ዝነበሮ ፖሊሲ እዩ ነይሩ ኣብዚ ኣንፈት ዝኽረአ እንከሎ ድማ እቲ ኣብ ኢትዮጵያ ዝርከብ ስርዓት ዝምጉሰሉ ዘሎ ምኽንያት ድማ ካብቲ ስርዓት ስለዝተኸፈለን ስለዝተመወለን ጥራይ እዩ ኣብዚ ሕጂ እዋን ኣሜሪካ ኣብ ልዕሊ መንግስቲ ኤርትራ ዝተፈላለዩ ጽምታት ትፈጥረሉ ዘላ እዋን ንኤርትራ ከጽልም ድማ ይረአ ኣሎ እቲ ካብ ስርዓት ብልጽግና ዝምወል ዘሎ ናዲ ኣብቲ ሕጂ እዋን ኢትዮጵያ ባሕርን ኣፍ ደገ ባሕርን ትብለሉ ዘላ እዋን ደጋፊ ኮይኑ ምምጽኡ ብዙሕ ዘግርም ኣይኮነን እቲ ምስ ባይደን ጥቡቕ ርክብ ዝነበረ ናዲ ኣብዚ ሕጂ እዋን ድማ ትራምፕ ትሒዝዎ ዝርከብ ኣብ ልዕሊ ኤርትራ ዝነበረ እገታት ምልዓል ኮነ ምስ ኤርትራ ምቅራብን ሓቢርካ ምስራሕን ዝተናደደ ይመስል እንተንቲ ፖለቲካ ቀርኒ ኣፍሪቃ ይገልጽዎ ከም ዘለው ድማ ኣሜሪካ ማለት እውን ፕሬዚደንት ኣሜሪካ ዶናልድ ትራምፕ ዝምራሕ ስርዓት ኣሜሪካ ኣብ ልዕሊ ኤርትራ ዓበይቲ ውሳነታት እናሓለፈ ይርከብ ኤርትራ ኣብ ቀርኒ ኣፍሪካ ጸጥታ ቀይሕ ባሕሪ ነውሕሳ ትርከብ ዘላ ሃገር እንኳ ኮይና እዚ ድማ ካብ ዝተፈላለዩ ሃገራት ኮነ ከም ኣሜሪካን ስዑድ ዓረብን ዝበራ ሃገራት ኣውጥቕ ዝምና እትይዋ ይርከብ ስዑድን ኣሜሪካን ቀይሕ ባሕሪ ኣገዳሲ ከም ምዃኑ መጠን ክቆጻጸሮ ዝጎያ ዘለዎ ሃገራት ኮይነን ንሱ ድማ ምስ ኤርትራ ብምዃንን ንመንግስቲ ኤርትራ ብምድጋፍን እየን እቶም ተንተንቲ ወሲኾም ከም ዝገልጽዎ ድማ ኣሜሪካን ስዑድ ዓረብን ንሓይሊ ባሕሪ ኤርትራ ክጠናኽሮ ከም ዝደልያን ሓቢረን ሰርሓሉ መንገዲ ናድያ ከም ዘለዋ እዮም ዝገልጹ ኣብዚ 2-3 ዋርሕ ክቡር ፕሬዚደንት ኢሳያስ ኣፍወርቂ ናብ ስዑድ ዓረብ ብምኻድ ዓበይቲ ስራሕቲ ሰሪሑ ይርከብ ንስዑድ ዓረብ ካብቲ ደቂ ሳተ ዝነበራ ከም ዘበራበራ ዝተፈላለዩ ማዕኸናት ዜናን ተንተንቲ ፖለቲካን ክገልጹ ጸኒሖም እዮም እቲ ክቡር ፕሬዚደንት ኢሳያስ ኣፍወርቂ ዝገሸሉን ዝገበሮ ዘተን ድማ ዓበይቲ ስራሕቲ ስዑድ ዓረብ ሰሪሓ ትርከብ ኣብዚ ዋርሕ ስዑድ ዓረብ ኢማራት ብትረ ጥንቂቃታን ቀጢዓታን ትርከብ ዘላ ኮይና ኣብቲ ዝሓለፈ ወርሒ ስዑድ ዓረብን ኢማራት ድማ የመን ከም ዝቐጽዕታ ይርስዕን ብተወሳኺ ድማ ኣብ ኢትዮጵያ ትገብሮ ዘላን ኣብ ሱዳን ትገብሮ ዘላን ድማ ብትረ ጥንቂቃታ እያ እቲ ክቡር ፕሬዚደንት ኢሳያስ ኣፍወርቂ ካብ ምድቃስ ናብ በራዊርና እዩ ዝበልሉ ጉዳይ ድማ እዚ እዩ ኣብዚ ሕጂ እዋን ድማ ኤርትራን ስዑድን ኣብ ጥቡቕ ዲፕሎማስያዊ ምትሕግጋዝ ዘለዎ ሃገራት እየን ስዑድ ዓበይቲ ስራሕቲ ክሰርሕ ዓሰብን ባፅዕን ድማ ቃልኣት እያ ብጠቕላላ ድማ ኣብ ቀይሕ ባሕሪ ክስካብ 2030 ትልምን መደብን ከም ዘለዋ ድማ ይግለጽ እዚ መደብ ድማ ቢልዮናት ዶላራት ፈሰስ ከም ትገብር ድማ ዝተፈላለዩ ማሕበራዊ መራኸብታት ክገልጽዎ ጸኒሖም እዮም ብተወሳኺ ድማ ኣሜሪካን ኤርትራ ዓበይቲ ተስፋታት ሂባታ ትርከብ ዘላ ኮይና ትራምፕ ናብ ስልጣን ካብ ዝመጽእ ንድሓር ዓበይቲ ዲፕሎማስያዊ ስራሕትን ክስርሑን ጸኒሖም እዮም ኣብ ዝሓለፈ እዋን ንቀይሕ ባሕሪ ንምሕላው ዝብል ወታደራዊ ማዓስከራዊ ዓሰብ ንክትሃንጽ ኣሜሪካ ንኽቡር ፕሬዚደንት ኢሳያስ ኣፍወርቂ ሓቲታቶ ዝነበረት ኮይና ኤርትራ ድሌት እንተሃልይዋ ድማ ዓበይቲ ወታደራዊ ምትሕግጋዝ ገብራ ከም ዝኽእላ ድማ ተገሊጹ እዩ ብተወሳኺ ድማ ቀይሕ ባሕሪ ጸጥታ ንምሕሓዝ ክበሃል ኣሜሪካን ኤርትራ ዓበይቲ ናይ ኩናት መራኸብ ክትህባ ከም ትኽእል ድማ ተንተንቲ ገሊጾም እዮም ኣብ ዝሓለፈ ወርሒ ኣሜሪካን ኤርትራ ናብ ስዑድ ዓረብ ሚስጥራዊ ርክብ ከም ዘካየዱ ዝዝከር ኮይኑ ኣብቲ ርክብ ድማ ዝተፈላለዩ ስማዓት ተፈሪዮም ክኾኑ ከም ዝኽእሉ ድማ ይግለጽ እቲ ኣብ ስዑድ ዓረብ ዝተኻየደ ርክብ ኣብ ጉዳይ ዓሰብን ካልእን ስምማዓት ተፈሪዮም ክኾኑ ከም ዝኽእሉ ድማ ይግለጽ ኣብዚ ሕጂ እዋን ድማ ኣብ ኢትዮጵያ ዝግበር ዘሎ ከምዚ ዓይነት ወራር ንዓሰብ ናብ ኢትዮጵያ ካብ ባፅዕ ክሳብ ሶማሊላንድ ዝሕሉ ወታደራት ሃኒፅና ኢና ክብሉ ክፍክሩ ይስምዑ ኣለዉ እዚ ድማ ንምፍራሕ ዝዓይነቱ እዩ መንግስቲ ኤርትራ ብዲፕሎማስያዊ መዳይ ልምዲ ዘለዎን ዝዛረብዎን ዘይዛረብዎን ዝፈልጡ ልምዲ ዘለዎም መራሕቲ ከም ዝኾኑ ድማ ይፍለጡ ኣብ ዝኾነን ዘይኮነን ንኣተው ቅንጠፍጠፈ ይብሉን ኣብዚ ናብ ካልእን ዝኣትው ቀንጠፍጠፍ ዝብሉ መራሕቲ ኣይኮኑን ክፍክሩ ድማ ይረአዩን ኣፅዋራት ድማ ዝየለና ክብሎ ይረአዩን ምክንያቱ ድማ ዓቕሚ ሰራዊት ኢትዮጵያ ስለ ዝፈልጥዎ እቲ ብመወልቶም ዘካይድዎ ዘለዉ መግለጽታት ግን ብመንግስቲ ትራምፕ ተቐባልነት ክረክብ ኣይከኣለን بخالي زينانا دما أبي أحمد مسارح نبلاي ناب أذربيجان كم زخدة تسميع الله أذربيجان كم مسارح وصل بخالي قداي توسع حجر يكونتن مسجن ترون هب من قد بحر دقاقي مزملة هذه نورات حجر كوينا اتساقن بمرأ وجان كفتح زي كالة مسجن مسارح نمركانو أذربيجان نمبصح عبيت الأخوة هو دج خصن 5000 أخ أبي أحمد كابز حجر مسارح بترقاقم مخدك كم سنحة قد ما حجم بزحات أزوات خينم قد ما حد عمد بسلسلة مراحل تسعينم بحر ميتراين كوقعد صنع خبت مسارحتات بمنقسية تحيزم مسارحتاتهم مستورسو دما እቶም መርከብተኛታት ብልዝብ ከም ተፈትሑ ድማ ይዝከር በዚ ተባሳውጮ ኣብይ ኣሕመድ መንገዲ ሕብረት ኣፍሪካ ጭራስ መሳርሒ የምለሱ ላይ ዝብል ምሕፅንታ በዓል መዚ ኤርትራ እኳ እንተለኣኸ ንዓቐ ዝተመልኦ መልሲ ከም ተዋህዶ ድማ ይርስዓን ኣብይ ናብ ኣዘርባይጃን ዝገበሩ ዕደት እውን መሳርሒ ንምርካብ ከም ዝኾነ ድማ ይርስዓን ኣብይ ናብ ኣዘርባይጃን ዑደት ሕጂ እውን መሳርሒ ንምርካብ እዩ بخالي زينانا دما باكستان او لعلا افغانستان قنع خينات بمؤواج تواقعت جيسات باكستان اب لعلا ختم افغانستان كابول دقاقي من كمز دودها نبر بريدنت هاجر قليسو بخالي زينانا دما حاموس قجتدان كاوز جمر نفلما غزي ناي حورات منغستات برراو كارتم عارفه التحاور سواو حاجز حورات منغستات دينيز براون نصعرات راديت عاويسو قم تخولا غليصن يتبررا دما كابور سودان يا متيا